سلام طعني حبلي كورات تقاتل تزي channel لومي خابت المود وصينا بزعبات كلها خنحلفون دلي قندمان موزحت سب مفتني زخون حدار كنتزراروينا بوزح سب حدار كبهال كله تناي مرعى معلتي دمكت تصعد خداونتي اتم كاو وصاي زمصو زمادن چوچوان طرح يزرايو ግን ሓደ ነገር ክነግረኩም እቲ ጽባሕ መርዓ ዘሎ ንጉህ 12 ሰዓት እትናይ ሓቂ ህይወት ይጅምር ኣብዚ ግዜ እዚ ብዙሓት ኣሕዋትና ሓትና ሓዳሪኣት ኣለዉ ብተመሳሳሊ ድማ ቁጥሪ ፍትሕ ይውስኸሎ ስለምንታይ ምኽንያቱ መብዛሕትኡ ሰብ ንመርዓ እምበር ንሓዳር ይዳለን መርዓ ናይ ሓደ መዓልቲ ጽምብል እዩ ሓዳር ግን ናይ ዘለኣለም ጉዕዞ እዩ ሎሚ እምበር ቅድሚ ቃለ መሓላ ምፍጻምኩም ክትፈልጥዎም ዝግበአኩም መሰረታዊ ነጥብታትን ኣብ ህይወት ደቂ ሰባት ዘጋጠሙ ሓቃዊ ታሪካትን ሒዘልኩም መጽእ ኣሎ መጀመርታ መን ምዃንካ ከይፍለጥካ ምስ መን ከም ትነብር ኣይትፈልጥን እቲ ቀዳማይ ነጥብ ንርእስኻ ምፍላጥ እዩ ብዙሕ ሰብ በይነይ እምበር ስለዝሰቸወን ንኽምርዖ ይብል ወይ ድማ ሓዳር እንተገይረ ክረጋገ ኢሉ ይሓስብ እዚ ግን እቲ ዝዓበየ ጌጋ እዩ ሓዳር ናይ ሆስፒታል ወይ ናይ ቤት ማእሰርቲ ቦታ ኣይኮነን ሓደ ሓቃዊ ታሪክ ክነግረኩም ዮናስ ይበሃል ዮናስ ኣዝዩ ብሩህ ዝኾነ መንእሰይ ዮናስ ብውሽጡ ብዙሓት ዘይተፈትሑ ቁስልታት ነይሮሞ ኣቦን ኣዲዩን ኣብ ቅድሚኡ እናተባእሱ ስለዝዓበየ ንሱ ድማ ብዛዕባ ደቂ ኣንስትዮ ዘለዎ ራእያ ዝተበላሸወ እዩ ሓንቲ ጥዒቲ ጓል ሂዋን እንድሕር ዳኣ ረኺበ እቲ ናይ ቀደም ቃንዛይ ክጠፍ ኢሉ ይሓስብ ነይሩ ዝገርመኩም ሓንቲ ቆንጆን ብጣዕሚ ሕያወይቲ ዝኾነት ጓል ሂዋን ረኺቡ ተመርዓወ ኣብ ቀዳማይ ሰሙን ድማ እቲ ናይ ቀደም ባህሪኡ ክመጽእ ጀመረ ክጠራጠራ ጀመረ ክቋጻጸራ ጀመረ ስለምንታይ ንሱ ካብቲ ናይ ቀደም ቁስሊ ስለዘይሓወየ እቲ ሓዳር ዓመት ከይመልአ ፈረሰ ዮናስ ተረድኦ ነገር እንድሕር ዳኣ ሃልዩ ንርእስኻ ከይፈወስካ ናብ ካሊእ ሰብ ምኻድ ንኻሊእ ሰብ እውን ምቑሳል ይብል ስለዚ ቅድሚ መርዓ ምምርዓኩም ነዞም ሕቶታት ንነብስኹም ሕተቱ ኣነ ክናደድ ከለኹ ባህርየ ከመይ እዩ ንበይነይ ክኸውን ከለኹ ሕጉስ ድየ እንታይ ዓይነት ርእሰ ምትእማነለኒ ኢልኩም ንነብስኹም ሕተቱ እንተ ደኣ ንበይንኻ ክትከውን ከለኻ ሕጉስ ዘይኮንካ ምስ ካሊእ ሰብ ክትከውን ከለኻ እውን እቲ ሕሰም ክልተ ዕፅፊ እዩ ዝውስኽ ስኒትን ዕላማን ራእይን ኣለና ዶ ብዝብል ደጋጊምና ምስ ነፍስና ምስ መጻምድና ክንተሓታተት ኣለና እቲ ካልኣይ ነጥቢ ናበይ ኢና ንኸይድ ዘለና ዝብል ክልተ ሰባት ሓንቲ መኪና ሒዞም ክጓዓዙ እንተደልዮም እቲ ሽፈር ንየማን እቲ ጋሻኻ ንጸጋም ክኸይድ እንተደልዩ እቲ መኪና ደው እዩ ዝብል ወይ ድማ ከምዚ ክከራኸሩ ከለዉ ሓደጋ የጋጥሙ ንኣብነት ንስኻ ወፃኢ ሃገር ከይድካ ክትሰርሕን ክትምሃርን ትደሊ ትኸውን እታ ንስኻ ትፈትዋ ጓል ግን ካብ ዓዳ ክትወፅእ ፍጹም ድሌት የብላ ክትኸውን ትኽእል እያ እዚ ሕዘብ ናይ ፍቕሪ ግዜኹም ንእሽተይ ይመስል ይኸውን ድሓር ክትስማዕማዕ ኢልካ ትሓስብ ትኸውን ግን ሓዳር ምስ ገበርኩም እቲ ናይ ሓቂ ግጭት ሽዑ ይጅምር ኣነ ወፃኢ ኸይደ ክመሃር ኣነ ወፃኢ ኸይደ ክሰርሕ ንሳ ድማ ኣብዛ ዓድና ኢና ንሰርሕ ዝብል ክርክር ደጋጊምኩም ትጨቃጨቁ ቅድሚ መርዓኹም ኣብዞም ዝስዑ ወሰንቲ ነገራት ተዘራረቡ ውላድ ክንደይ ውላድ ክንወልድ እንደሊ መዓዝ ክንጅምር መውላድ ማለት እዩ ትምህርቲ ድሕሪ መርዓ ምምሃር ትደልዩ ዶ ዝብል ሕቶ እውን ሕተታ ብዛዕባ ስራሕ ክልቴና ድና ክንሰርሕስ ዋላ ሓደ ጥራሕ እዚኦም ቢዝነስ ኣይኮኑን እዚኦም ናይ ህይወት መስረታት እዩ ፍቕሪ ጥራሕ ንሓዳር ክሕዞ ይኽእልን እዩ ፍቕሪ ከምቲ ሽምዓ እዩ ራእይ ግን ከምቲ ብርሃን ፀሓይ እዩ ገንዘብን ሓዳርን እዚ ኣርእስቲ ብዙሕ ሰብ ክዛረበሉ ይደልን ናይ ሓዳር መሰረት ፍቕሪ ኮነ ስለምንታይ ብዛዕባ ገንዘብ ንዛረብ ይብሉ ብዙሓት ግን ሓደ ነገር ክነግረኩም መብዛሕትኡ ሓዳር ዝፈርስ ብምኽንያት ጥልመት ዘይኮነስ ብምኽንያት ፋይናንስ እዩ ኣብዚ ሓደ ሓቃዊ ታሪክ ክነግረኩም ሓንቲ ሳራ ትበሃል ሰብ ነይራ ሳራ ብጣዕሚ ትሰርሕ ነይራ ገንዘብ እውን ተዋህልል ነይራ እቲ ዝተመርዓወቶ ወዲ ግን ኣዝዩ ኣባኻኒ ነይሩ ቅድሚ መርዓ እውን ብዛዕባ ገንዘብ ተዘራሪቦም ኣይፈልጡን ንሱ ብዙሕ ዕዳ ነይርዎ ግን ካይ ነገራን መርዓ ምስ ገበሩ ሳራ ዘዋህለለቶ ገንዘብ ኩሉ ንዕድኡ ከፍል ጀመረ ኣብ መንጎኦም ድማ ዘይሃስስ ጽልእ ተፈጠረ ሳራ ድማ ኸቲርኒ ኢላ ክትሓስብ ጀመረት ስለዚ ክትምርዓው ከለኹም ብዛዕባ ዓዳኹም ብግልፂ ተዘራረቡ ከመይ ጌርና ገንዘብ ክነዋህልና ዝብል እውን ብደንቢ ተዘራረቡ ከመይ ጌርና ገንዘብ ክነዋህልና ዝብል እውን መደብ ወፂኹም ብደንቢ ተዘራረቡሉ መኒ ወፃኢታት ዝቆፃፀር ዝብል እውን ስምምዕ ግበርሉ ገንዘብ ንባዕሉ ፀገም ኣይኮነን እቲ ምስጢራውነት ግን ፀገም ይፈጥር እዩ ኣብ ሓዳር ናተይ ገንዘብ ናትካ ገንዘብ ዝብል ቃላት ክጠፍእ ኣለዎ ቅድሚ ሓዳር ምግባርካ ስነ ልቦናዊ ብስለት ክህልወካ ኣለዎ ሓዳር ናይ ዓበይቲ ሰባት ቦታ እዩ ቆልዓ እንተኾንካ ሓዳር ኣይትግበር ቆልዓ ክብል ከለኹ ብዕድመ ዘይኮነስ በተሓሳስባ እዩ ብስለት የብሉ ሰብ ንእሽተይ ዘይምስምዕማዕ ምስ ተፈጠረ ናብ ደይ ክኸይደ ናብ ገዛይ ክኸይደ ይብል
ብስለት ዘይብሉ ወዲ ድማ ንሰበይቱ መሰዲኡ የነጻጽራ ኣደይ ከምዚ ኣገርዐ ትኽደን ኣደይ ከምዚ ኣገርዐ ትሰርሕ እንዳበልካ ንሰበይትኻ ምጭናቕ ናይ ስነ ልቦና ዘይምብሳል ምልክት እዩ ሰበይትኻ ሰበይትኻ ኣዴኻ ድማ ኣዴኻ ነፍሲ ወከፍ ሰብ ከከመ መጻጽን ከከመ ተዓባቢኡ ናይ ባዕሉ ዝኾነ ምንነት ኣለዎ ኣብ ሓዳር ይቕሬታ ምባል ዓብዪ ትብዓት እዩ ኣነ ዝዕብል ዝብል መንፈስ እንተሃሊካ ሓዳርካ ናብ ውግእ ቀይርካ ኣለኻ ማለት እዩ ኣብ ሓዳር ድማ ተዓዋቲ ዝበሃል የለን ክልቲኹም ኢኹም ትሰዓሩ ኣብ ሓዳርካ ካብ ክትዛረብ ምስማዕ ቀድም ብዙሕ ግዜ ሰባት ክንረዳእ ኣለና ክብሉ ከለዉ ሓሳበይ ክእምነካ ኣለኒ ማለቶም ይመስሎም እቲ ሓቂ ግን እቲ ዝዓበየ ምርዳእ ክእለት ምስማዕ እዩ ክልተ እዝንን ሓደ መልሓስን ዘለና ምኽንያት እውን ካብቲ ንዛረብ ዕፅፊ ክንሰምዕ ስለ ዘለና እዩ ሓደ ሰብኣይ ሰበይቱ ደኺመ ኣለኹ ክትብሎ ከላ ንሱ ቀጥታ ስራሕ ክቐንስዮ ወይ ድማ ቀልጢፍኪ ደቂስኪ ተስኢ እንዳበለ መፍትሒ ጥራሕ ይነግራ ኣብዚ ግዜ እዚ መፍትሒ እንዳሃኳ ስለምንታይ ትሓርቕ ይብል እቲ ሰብኣይ ድሕሪ ቆፀራ ኣማኻሪ ሓዳር ካውንስሊንግ ከዓ ሓደ ነገር ተረድኦ ንሳ መፍትሒ ዘይኮነ ትደሊ ነይራ እወይ ይርዳእኒ ብጣዕሚ ደኺምኪ ዝብል ናይ ስምዒት ደገፍ ንኸባ ትደሊ ነይራ ኣብ ሓዳር ተረዳእ እምበር ፈራደይ ትኾን መጻምድኹም ፀገሙ ክነግረኩም ከሎ ቀጥታ መፍትሒ ካብ ምሃብ ስምዒት ተረድእሉ ኣይመስለንን ክንዲ ዝኳ ይኸብድን ዝብሉ ቃላት ልቢ መቑሰልቲ እዮም ኣብ መንጎ ሓዳርኩምን ስድራኹምን ኣዝማድኩምን መንደቕ ስርሑ እዚ እቲ ዝዓበየ ነጥቢ እዩ ኣብ ባህልና ሓዳር ናይ ክልተ ስድራ ቤት ጥምረት እዩ እዚ ጽቡቕ ጎኒ ኣለዎ ግን ድማ ብዙሕ ኢዳታውና ስድራ እንትህሉ ሓዳር ክፈርስ ይኽእል እዩ ብዙሓት ኣዴታትን ኣቦታትን ደቆም ካብ ዘለዎም ፍቕሪ ዝተለዓለ ኣብ ውሽጢ ሓዳር ደቆም ኣትዮም ውሳነታት ክውስኑ ይደልዩ ሓደ መንእሰይ ሰበይቱ ነዲኡ እንተተባኢሰን ኣደይ ትኽክል እያ ኢሉ ምስ ኣዲኡ እንተወጊኑ እቲ ሓዳር ክዝሕል እዩ ብተመሳሳሊ ድማ ሓንቲ ጓል ሚስጥሪ ሓዳራ ነዲኣን ነቦኣን ብስልኪ ትነግር እንድሕር ኮይና እቲ ሰብኣይ ኣብቲ ገዛ ፕራይቬሲ ከምዘይብሉ ክስምዖ እዩ ሚስጥረየ ይዕቀብኒ ኢሉ እውን ኩሉ ግዜ ንውሽጢ ክሓስብ እዩ እዚ ኩሉ ኢልና ከመይ ጌርና ዳ ንከላኸል እንድሕር ኢልና ቀዳማይ ሓደ ድምፂኹን ኩሉ ግዜ ቅድሚ ስድራቤትኩም ሓደኹን ክትበኣሱ ከለኹም እውን ሚስጥራዊ ጌርኩም ሓዝዎ ካልኣይ ነገር ድማ ባውንደሪ ወይ ከዓ ዶቦ ኣቕምጡ ስድራ ቤትኩም ናብ ገዛኹም መዓዝ ክመፁ ከም ዘለዎም ኣብ ውሳነ ሓዳርኩም እውን ክንደይናይ ክሳተፉ ከም ዘለዎም ንስኹም ጥራሕኩም ትውስኑ እዚ ክብል ከለኹን ስድራኻ ፅላእ ማለት ኣይኮነን ንሓዳርካ ግን ቀዳምነት ሃብ ማለት እዩ ቅድሚ ሓዳር ምግባርኩም ኣብ ፆታዊ ርክብ ብደንቢ ጌርኩም ክትዛረብሉ ዝግብአኩም መሰረታዊ ጉዳይ ኣብ ማሕበረሰብና ብዛዕባ ፆታዊ ርክብ ምዝርራብ ከም ነውሪ ገይሩ እዩ ዝርኦ ብዙሓት ሰባት እውን ብዘይ ዝኾነ ኣፍልጦ ፆታዊ ርክብ ናብ ሓዳር ይኣትዉ ፆታዊ ርክብ ኣብ ሓዳር ከምቲ ንህንፃ ዘተሓዝ ሲሚንቶ እዩ እዚ እንተዘይሃልዩ እቲ ህንፃ ክነቅዕ ይጅምር ስለዚ ፆታዊ ርክብ ሓዳር ወሳኒ ነገር እዩ ፀገም እንተሃልዩ እውን ክልቲኻ መጻምዲ ተዘራሪብካ ክፍታሕ ዝኽእል ነገር ክልቲኹም ተዘራሪብኩም ክትፈትሕዎ ዘይትኽእሉ ናይ ጥዕና ፀገም እንተሃልዩካ ብበዓል ሞያ ተደጊፍኩም ክትፈትሕዎ ትኽእሉ እዮም ኣብዚ ሓደ ታሪክ ክነግረኩም ሓደ ሰብኣይን ሰበይትን ን5 ዓመት ብሰላም ይነብሩ ነይሮም ግን ኣብቲ ናይ መደቀሲ ክፍሊ ህይወቶም ግልጽነት ኣይነበረን እቲ ሰብኣይ ድልየቱ ክዛረብ ይሓፍር ነይሩ እታ ሰበይቲ ድማ ንሱ በዓል ክፈልጦ ኣለዎ ኢላ ትፅበ ነይራ እዚ ፀገም እዚ ግዜ እናወሰደን ዓብየን ምስ ከደ ኣብ መወዳእታዊ ናይ ሓባር ስራሕን ማሕበራዊ ህይወቶም ፅልእ ክፈጥር ጀመረ ፆታዊ ስኒት ካብ መደቀሲ ክፍሊ ቀዲሙ መብሳለን ይጅምር ኣብ ሳሎን ኮንካ ምትሕቑቋፍን ናይ ፍቕሪ ቃላት ምዝራብን መሰረታዊ ነገራት እዮም ቅድሚ መርዓኹም ብዛዕባ ድልየትኩምን ስኸፍታታትኩምን ብግልፂ ኦፕን ኮንኩም ተዘራረቡ እዚ ፆታዊ ርክብ ናይ ፍቕሪ መግለፂ እምበር ግዴታ ክኸውን የብሉን ኣብ ሓዳር ዘይባእ ሰብ የለን ክልተ ዝተፈላለዩ ሰባት ካብ ዝተፈላለዩ ተዓብያ ዝመፁ ሓደ ዓይነት ዝተሓሳሰባን ኣመለኻኽታን ክህልዎም ኣይኽእልን እቲ ቁም ነገር ግን ምባእስኩም ዘይኮነስ ብኸመይ ትባእሱ ዝብል እዩ ኣብዚ ክትፈልጥዎ ዘለኩም ፅቡቕ ባእሲ እውን ኣሎ እዩ ሕግታት ናይ ፅቡቕ ባእሲ ቀዳማይ ካብ ሕሉፍ ታሪኽ ኣይተምፁ ሎሚ እንተተባኢስኩም ብዛዕባ ናይ ሎሚ ጥራሕ ተዘራረቡ ቅድሚ 2 ዓመት ከምዚ ጌርካ ነርካ ምባል ነተሓወ ነዳዲ ምውሳኺ ካልኣይ ድማ ፀርፊ ትጠቐሙ ፀርፊ ንልቢ ይቐትሎ እዩ ሓንሳብ ዝወፀ ቃል ድማ ክምለስ ኣይኽእልን ሳሳይ ነገር ድማ ዓወተይ ትድሎ እዩ ኣብ ባእሲ ሓዳር ሓደ ሰብ ተዓዊት ኣሎ ማለት እቲ ሓዳር ፈሪሱ ኣሎ ማለት ዕላማኹም ንፀገም ንምፍታሕ እምበር ንመፃምድኹም ንምስዓረ ይኹን ክልተ ዝሓሰብሉ ሰይጣን እኳ ይጥሕሶን ዝበሃል ኣበሃል ኣሎ ፀገም ምስ መፀ ንስኻ ኣነ ዘይኮነስ ንሕና ኣንጻር ፀገም ክንከውን ኣለና ኢልኩም ተዘራረቡ ለውጥን ትፅቢትን እቲ ዝተመርዓኻዮ ሰብ ክቕየር ይኽእል እዩ ብዙሕ ሰብ ተለዊጣ ወይ ተለዊጡ ኢሉ የማርር
እቲ ሓቂ ግን ኩላትና ንልወጥ ኢና። ንስኻ ሎሚ ዘለካ መንነት ድሕሪ 10 ዓመት ዝህልወካ መንነት ሓደ ኣይኮነን። እቲ ምስጢር ምስ ለውጢ ብሓባር ምዕባይ እዩ። ንኣብነት ቅድሚ መርዓ ኩሉ ግዜ ሰበይትኻ ተኾሓኢላን ፀቢቓን ፅበየካ ነይራ ትኸውን። ድሕሪ ውላድ ምውላዳ ግን ግዜ ስለዘይብላ ፀጉራ ይትስራሐነ ደኺማ እውን ክትረኽባ ትኽእል ኢኻ። ኣብዚ ግዜ እዚ ተቐይር ኪልካ ተቆሳ ዘይኮነስ ደኺም ከለኺ ከመይ ክሕግዘኪ ክትብላ እዩ ዝግባእ። ሓዳር ማለት ኣብ ጽቡቕ ግዜ ጥራሕ ዘይኮነ ኣብቲ መልክዕ ዝጠፍአሉን ሕማም ዝመፀሉን ግዜ እውን ብተኣማንነት ምጽናዕ እዩ። ኣብ ሓዳር ምክድዳዕ ወይ ከዓ ጥልመት እውን ኣሎ። ክድዓት ካብ ንእሽተይ ምስጢር ምሕባይ ዝጅምር። ብዙሕ ግዜ ሰባት ይሓሰብክዎ ነይረ ከይፈለጥኩ የጋጢምኒ ይብሉ። ግን ከዓ ጥልመት ብድንገት ዝመጽእ ዓሶ ኣይኮነን፣ ብመስርሕን ኮነ ኢሉ ተሓሲብዎ ዝመጽእ ነገር እዩ። ሓንቲ ኣበባ ትበሃል ሰበይቲ ነይራ። ኣበባ ምስ በዓል ቤት ኣልኣዛር ን10 ዓመታት ሓዳር ገይሮም እዩ። ኣልኣዛር ስራሕ ስለ ዝበዝሖ ንኣበባ ግዜ መሃበ ቋረጾ። ኣበባ በይና ስለ ዝሰልቸያ ኣብ ፌስቡክ ምስ ናይ ቀደም መሓዛቕ ክትዘራረብ ጀመረት። መጀመርታ ሰላምታ ጥራሕ ነይሩ። ቀፂላ ግን ምስጢር ገዛ ክትነግሮ ጀመረት። ሰብኣየይ ንዓይ ግዜ የብሉን ጽምዋ ተሰምዒና ክትብሎ ከላ ትወዲ ድማ ኣነ ኣለኹልኪ ክብላ ጀመረ። ኣብ መወዳእታ ድማ እቲ ዝምድና ቀስ ብቐስ ናብ ክድዓት ተቐየረ። ብኣቢሉ ድማ ሓዳር ኣፈረሰ። ጥልመትን ምክልኻል ኣብ መንጎኹም ዘሎ ናይ ስምዒት ሃጓፍ ዕፀዎ። ምስጢርኩም እውን ካብ በዓል ቤትኩም ወፃኢ ንኻሊእ ሰብ ኣይተካፍሉ። ጥልመት ማለት ምስ ካሊእ ሰብ ምድቃስ ጥራሕ ዘይኮነስ ንመጻ ምድኻ ክትነግሮ ዝግበአካ ምስጢር ንኻሊእ ሰብ ምንጋር እውን ስነ ልቦናዊ ጥልመት እዩ። ስለዚ ሓጹር ሓዳርኩም ኣደልድሉ። ቅድሚ ሓዳር ምግባርኩም ኣብ መንፈሳዊ ህይወትኩም እውን ብደንቢ ጌርኩም ተዘራረብሉ። መንፈሳዊ ሓድነትን ስኒትን ከዓ ክህልወኩም ኣለዎ። መንፈሳዊ ሓድነት ክብል ከለኹ ግድን ሓደ ዓይነት ኣመለኻኽታን ኣተሓሳስባን ክህሉ ኣለዎ ማለት ዘይኮነስ እንተሃለወ ዝበለፀ እዩ። ንህይወት እትርእይሉ መነፅር ግን ተመሳሳሊ እንተዝኸውን ተመራፂ እዩ። ንኣብነት ንስኻ ንሰባት ምሕጋዝን ምምጽዋትን ትፈቱ እንድሕር ዳ ኮንካ ሰበይትኻ ግን ንገንዘብና እንዳባኸና ክነቐምጥ ኣለና ትብል እንድሕር ዳ ኮይና ኩሉ ግዜ ዘይምስምዕማዕ ክፍጠር እዩ። እዚ ግን ቅድሚ ሓዳር ምግባርካ ብደንቢ ጌርካ ክትዘራርበሉን ክትስማዕማዕሉን ዝግባእካ ነገር እዩ። ኣብ ግዜ ጾምን ኣብ ግዜ በዓላትን ቆልዑ ክጥመቑ ከለዉ ወይ ከዓ ክመሃሩ ከለዉ እንታይ ዓይነት ስነ ስርዓት ክንክተለልና ዝብልካ ብደንቢ ክዝረበሉ ዝግባእ ነጥቢ እዩ። እዚ ናይ መንነት ሕቶ ስለ ዝኾነ ቅድሚ መርዓ ዞም ክብርታት እዚኦም ብደንቢ ጌርኩም ክትዛረቡ ኣለኩም። ምስጢር ዕዉት ሓዳር ከንታይ እዩ ዝብል ከዓ ክንርኢና። ምስጢር ዕዉት ሓዳር ትሕትናን መስዋእትነትን እዩ። ብዙሕ ሰብ መሰለ እዩ ከምዚ ክግበረለይ ኣለዎ ይብል። ኣብ ሓዳር ግን ኣነ እንታይ ክገብረለኒ ዝብል ሕቶ ዝያዳ ይዕብልል። ሓዳር ማለት 50-50 ምምቃል ዘይኮነስ ክልቲኹም 100% ክትህብዎ ከለኹም እዩ ዝዕወት። ሓዳር ንምህነጽነት ናይ ባዕልኻ ግትር ዝኾነ ባህሪ ክትሰውሩ ኣለካ። ኣነ ጥራሕ የቁንዕ ዝብል ሰብ ንሓዳር የፍርሶ እዩ። ትሕትና ማለት ተሰኒፍካ ማለት ዘይኮነስ ንሓዳር ክብረኻ ሂብካ ኣለኻ ማለት እዩ። ኣብ ሓዳር ምክንኻንን ምትሕልላይን ኣዝዩ ኣገዳሲ እዩ። ሓዳር ልክዕ ከም ተኽሊ ርእዮ። ብዙሕ ሰብ ሓዳር ምስ ገበረ ወዲኡ ኣለኹ ኢሉ ይሓስብ። ሓዳርካ ልክዕ ከም ተኽሊ ተዘይሪእኻዮን ኩሉ ግዜ ማይ እንድሕር ዳ ዘየስቲኻዮን ይደርቕ እዩ። ቅድሚ መርዓ ዝነበረ ሮማንቲክ ዝኾነ ባህሪ ድሕሪ መርዓ እውን ክቕፅል ኣለዎ። ሓዳር ምስ ገበርኩም ዋላ የፍቅረካ የፍቅረኪ ምባለ ይተቋርፁ። ምስጋና እውን ኣዘውትሩ። እንጀራ ስለ ዝሰንከትከ ይቐኒየለይ፣ ማይ ስለ ዘምጻእኽለይ ይቐኒየለይ ምባል ንእሽተይ ይመስል ይኸውን፣ ግን ከዓ ንልቢ የረስርስ። ደቂስኩም ክሳብ ትትስኡ ጥራሕ ኣይትጸበዩ። ከምቲ ቀደም ትገብርዎ ዝነበርኩም ቅድሚ ሓዳር ምግባርኩም ኣብ ሬስቶራንት ከይድኩም ክትዛረቡን ክትዘናግዑን ኣለኩም። ናይ መወዳእታ መልእኽተይ ክቡራት ኣሕዋትን ኣሓትን፣ እዚ ኩሉ ዝበልክኹም ንዓኻትኩም ምፍራሕ ዘይኮነስ ንቕሓት ምፍጣር እዩ። ሓዳር ብጣዕሚ ጥዑም እዩ እንተዳ ክልተ ንቑሓት ሰባት ተራኺቦም። ኣብዚ ግን ቅድሚ ሓዳር ምግባርኩም ክትርስዕዎም ዘይብልኩም ወሰንቲ ነጥብታት ንርእስኹም ፈትሹ። ምስ መጻምድኹም ብግልፂ ተዘራረቡ። ንሓላፍነት እውን ተዳለዉ። ፈጣሪ እውን ኣብ መንጎኹም ይሃሉ። ጸልዩ። ኣብ ባዕልኹም ዘይትስማዕምዑሉ ነገር እንድሕር ዳ ሃልዩ ድሓር ሓዳር ምስ ገበርኩ ቅይረ ኢልኩም ትሓስቡ እንድሕር ዳ ኮንኩም ንባዕልኹም ተታልዎ ኣለኹም ማለት እዩ። ሕዚ ዘይትስማዕምዑሉን ዘይትፈትዎን ባህሪ እንድሕር ዳ ሃልይኩም ድሕሪ መርዓ ከዓ ብዕፅፊ ክገፍሕ እዩ። እዛ ቪድዮ ንህይወት ሓደ ሰብ ክትቅይር ትኽእል እያ። ላይክ እና ሼር ምግባር ኣይትረስዑ። ካብዞም ዝጠቐስክዎም ነጥብታት ንዓኹም ዝያዳ የናይ ተመችኩም ኣብ ኮመንት ጻሓፉለይ። ኩሉ ግዜ ክምልሰልኩም ድልው እየ። ናብ ዩቲዩብ ቁም ነገር ንምርኣይ ትመጹ ከዓ ነዚ ቻናል ሰብስክራይብ ምግባር ኣይትረስዑ። ኣብ ቀጻሊ ብዝያዳ መሃሪ ቪድዮስ ካብ ንራኸብ። ሰላምን ጥዕናን ንዓኹም ይኹን።